Volatile Horn of Africa, few nations have demonstrated the strategic restraint that Ethiopia has shown towards its northern neighbor Eritrea. Despite repeated provocations, territorial incursions, support for armed groups inside Ethiopian borders, and open displays of defiance, Addis Ababa has largely prioritized diplomacy, internal development, and the avoidance of full-scale war. This patience is not weakness. It is a commitment to regional stability and national progress at a time when escalation could devastate millions. The roots of tension run deep. Eritrea gained its independence from Ethiopia in 1993 after a long struggle. A brief ብልጽግና ከም ትሪእዎ ዘለኹም ኢትዮጵያ ድሕሪ ሓያል ናይ ትዕግስትን ናይ ፍቅርን ናይ ሰላምን ናይ ርቃትን ፕሮፓጋንዳ ንምስራሕና መንግስቲ ኤርትራ ብዝገብረልና ዘሎ ፀቕጢ ናይ ምትእትታው ኣብ ውሽጣዊ ኩነታትና ብዝግበረልና ዘሎ ፀገም ክትሰምዖ ንዝንኻ ዝኩርኩሕ ካብ ኩንነት ኣፀቢቑ ዝተባተኸ ዘረባ ዓለም ደንግፀልና ብምባል ከምዚ ዓይነት ፕሮፓጋንዳ ክገብሩ እዮም ተበጊሶም ዘለዉ ስለምንታይ ካብ ከምዚ ደረጃ ወዲቖም ድሕሪ ኢልካ ድማ ኩነታት ካብ መዓልቲ ናብ መዓልቲ ፋሕ እናበሎም ይመፅእ ስለ ዘሎ there is nothing they can do on this at this stage really there is nothing they can do ስለዚ ንኤርትራ ዘይከውን ነገራት movement of heavy weaponry ብሓፈሻ እቲ ንዓታቶም ስግንጢር ፈጢሩሎም ዘሎ ጉዳይ ንፈልጦ ኢና እቲ ወታደራዊ ምንቅስቃሳት ናይ ሻዕብያ ኣመና ይረብሽዎም ዘሎ እዩ ዝበሃል እቲ ረበሻሲ ሓንቀሲልና ክንሪኦ ኢና መጀመርያ ለንቀነ ዝበሃል ዘሎ ኣብቲ ከባቢና እሞ ክንርኢ ንሳቶም ናይ ሰላም ልኡኻት ኮይኖም ክዛረቡ ዝፍትኑ ዘሎ ግደ ሓቂ እንታይ የጋጥማሉ ስምዑ ብዚ ዕድመ ስልጣኑን ዝደፍእ ዘሎ ጀኖሳይደር ሰዓት ብልጽግና ሎሚ ንኩዕለት 4 ወርሒ 12 2018 ዓመተ ምህረት ኣብ ራያ አላማጣ ጣብያ ምርዋ ደብዳብ ድሮን ከም ዝፈጸመ ተገሊጹ እዚ ተደጋጋሚ ትንኩሳዚ ነቲ መሬቱ ተመንጢሉ ተሰዲድን ዘሎ ህዝቢ ነቲ ንብዓት ኣዴታቱ እናርአየ ምንጭሩ ነኺሱ ዘሎ ዕርዲ ትግራይ ሰራዊት ትግራይና ቀርሕንቲ ከም ዝፈጥረሉ ፍሉጥ እዩ ትዕግስቱ እውን ዓቐን ኣለዎ ሰራዊት ትግራይ ብደሞ ዝጋደል ኣይኮነን ንብዓት ሓፍቱን ኣዴን ዝፈጥሮ ሓፂን ለበስ ሓይሊ ምዃኑ ጸለት እውን ዝመስክርዎ ሓቂ እዩ እቲ ብደም ከም ትሪእዎ ዘለኹም ብልጽግና ብተደጋጋሚ በዘንድሮናቱ ዝገብሮ ዘሎ እንደራ ይቕፅል ኣሎ እዚ እንደራ እዚ ድማ ደረት ክህልዎ ፀገም ክፈጥረሉ ከም ዝኾነ ፍሉጥ እዩ ኦፍ ኮርስ ንሱ ንግዚኡ ነቲ ዝመፅእ ዘሎ ማዕበል ንምፍራስ ዝተፈላለዩ ታክቲክ ክጥቀም እዩ ክልተ ሪፖርት ነይረና ናብዚ ስታሊን እውን ብዛዕባ ተዛሪቡ ነይሩ የደረሰው መረጃ ያለ ይመስላል አላማጣ አካባቢ ዛሬ አመሻሽ ጭምር እሱን ለባት መረጃ ለመቀበል ነው ያመሸነው ዘንጌት ብለን ወደ ሚዲያ የመጣ ነው የድሮን ቅኝት አለ በሰፊው ከተማ አላማጣ ከተማ እስከ ቆቦ አካባቢ ያለው ተኩለሽ ወደ ዋጃ በጣም ብዙ አካባቢ የድሮን ቅኝት እንዳለ እንሰማለን ዛሬ እያየን ነው ምናልባትም ነገ ጠዋት ያው ሊጀምሩ ያ እቲ ናይ ድሮን ምንቅስቃሳት ናይ ብልጽግና ብብዙሕ መንገዲ ዝተፈላለየ ትርጉም ዝወሃበ ዘሎ እዩ ናይ ብሓቂ ድሮናት ከትሕኖ ስለ ዝሓስብ ዘሎ ዲ ብልጽግና ከምኡ ዝጥቀም ዘሎ እዚ ናይ ድሮናት ኣካይዳ ብርግጽ ኣብዚ ኩናት ዝመፅእ ዘሎ ከቢድ ኩናት ይመፅእ ከም ዘሎ ፍሉጥ እዩ ብፍላይ ኣብዚ ናይ ቆቦ ዝበሃል ዘሎ ዋላ ኣብ ዝሓለፈ እውን ናይ ሳተላይት ኢሜጅስ ናይ ኣምሓሩ ወይ ናይ ፋኖ ሚድያታት ኣምፂዎ ከም ዝነበረ ትዝክሩ ኢኹም ኣብዚ ቦታታት እዚ ዕርድታት ናቱ እናስፍሐ ይኸይድ ከም ዘለዎን ንዝኾነ ይኹን ኩነታት ድልውነት ክህልዎ ይደሊ ከም ዘለዎን ካብዚ ዝመፅእ ዘሎ ኩነታት ድማ ብርግጽ ኣብይ ኣሕመድ ገለ ነገር ከይገበረስ ክሓልፍ እዩ ክንብሎ ኣይንኽእል ኢና he is desperately trying to do something ኣብዛ ጉዳይ እዚኣ ወላ ሓንቲ ከይገበረ ክሓልፍ ይኽእል እዩ ብልጽግና ኢልና ክንዛረብ ኣይንኽእል ኢና I hope ተዓቕምናቱ ድሩት ኮይኑ ኣካልእ ሕማቕ ነገር ከይተበፅሐቲ ጉዳይ ሸፈፍ ኢሉ ይሓልፍ ክኸውን እምበር እዚ ሓይሊ እዚ ቀሊል ሓይሊ ኣይኮነን ስለዚ قال خبط زبلو زلو drone strikes hit reported at مرسا school مروع schools بحال بريا مالتيو and دعرونا زبال كمان steering station to boost government troops ስለዚህ ኣብቲ ቦታት ድማ ሰራዊቱ ናው ከፊሎም ከም ዘሎ ወለጋ ድማ heavy fighting reported in an anger ጉቲን ዝባል ማለትዩ claims ሰብዓ ዝኾኑ ናይ መንግስቲ ሰራዊትን ኮማንዶን ከም ዝተቀትሉ ይነግሩ ለው ኣብዚ ወለጋ ዝበሃል ቦታ ማለት እዩ ኣብዚ እውን ፋኖ ተመሳሳሊ ፀብፃብ ሂብ ነይሩ እንተሪናዮ ማለት እዩ
የአገዛዙ ጦር በሄደበት አካባቢ መፍረስ መጀመሩን መረጃዎች እየመጡ ይገኛሉ። በዛሬው ዕለት በራያ ግንባር የማጥቃት ትዕዛዝ ለመቀበል በምሽግ ውስጥ በተጠንቀቅ ላይ የነበረ የአገዛዙ ጦር መፍረሱ ተሰምቷል። የፈረሰውን ሰራዊት እንደገና ለማስተሳሰብ የሰሜን ምዕራብ ዕዝ አዛዥ ጀነራል አሰፋ ቸኮል ዛሬ ራያ ቆቦ ከተማ መግባቱ ታውቋል። በራያ ግንባር በተለያዩ ምሽጎች ውስጥ ተመድቦ የነበረው የብልጽግና መከላከያ ሰራዊት ዛሬ ነሐሴ 4 2018 ዓ.ም كم تري ودا لهم أبزون تمساسالي مش فانو أب كبيت زخنة قدم سلازركة بتي نبلتقنا سراويت متايقت مولابون صلاتي كم مرقم زلو وسرعة سلازخونة زي تعدنا صلاتي أب أرض ويلهم زلو يوم هذا كابتي أبتي زبحال زلو كنتات نريوزلنا أب رايا ترنشز reportedly this integrated أبتي رايا كباب زنبرا سراويت نبلتقنا كم زتبتاتني نقرلو internal fighting broke out أمونغو حتحد نتي بلصقنا سراويت أمونغو حتحدو بزقاتمه سلسة وتهدرات كم سقطلو باسي أوشتهم بزقاتمه باسي سلسة وتهدرات كم سقطلو يقولتلو كمون تي باسي زقاتم زلو دما the speed began over placing Amhara soldiers at the front shields way good ما باسي مخنياتهم كان تايبلو لوسكي نتوم تولدت أمحارة وتهدرات دفاع كجبرهم قدامي مزحلت إيد كجبرهم سلز جمرو سلز وسنو إيو تبع ستلا علي يبرلو علي تاو سراوي تمودتا كابز حليف انتاي كجبر تصبيه كمان ما جنرال أسفا شوكولز بالين كوبو to recognize the fractured army جنرال أسفا شوكولز بلود ما أبتقبو زقات مسأرتو ዝተማغለ ሰራዊት ሒዙ ከም ዘሎ እዩ ዝነገር ዘሎ ብሓፈሻ ንተወለድ ተምሓራ ምስ ህዝቦምን ምስ ኣሕዋቶምን ንኽዋጉ ብፍላይ ድማ ካብ ፋኖ ወይ ካብ ካልእ ክመፅእ ዝኽእል ጥይት ቀዳሞትና ኣምሓራ ክቐትል ብዝብል ኣጀንዳ ዝግበር ዘሎ እዮም ዝብሉ ዘለዉ መፈንፈን ዝኾነ ስርዓት እዩ እዚ ናይ ብሓቂ ቀፂሉ እንታይ ይብሉ ኣብዚ ተመሳሳሊ እውን ኣብ ምዕራብ ወለጋ ዝካየድ ዘሎ ብፋኖ ዝግበር ዘሎ መጥቃዕቲ ኣሻይ ኮር ዝበሃል ማለት እዩ አንሻይ ኮር ዝበሃል ማለት እዩ አታክድ ፎርስስ ኢን ጊዳ አያና ኣብ ጊዳ አያና ዝበሃል መጥቃዕቲ ከም ዝገበሩ ሰብዓ ናይ ብልፅግና ሰራዊትን ስፔሻል ፎርስስን ከም ዝተቐትሉ ብዙሕ ኣፅዋርን ተተኳሲ ጠያይትን ከም ዝማረኹ ከምኡ ድማ ሬጂም ፎርስስ ናይ ኣንፀርፅሮት ድማ ናይ ሲቪል ገዛውቲ እናቃፀለ ከም ዝሃደመት ናይ ስርዓት ሰራዊት እዮም ዝብሉ ዘለዉ ስለዚ 747 ዲቪዥን አታክ ነር ካልእ እውን ኣብ ሰሜን ሽዋ ኣይተ ሓደ መጥቃዕቲ ከም ዘካየዱን 7 ብ7 ዝበሃል ብርጌድ ዋላ ዲቪዥን መጥቃዕቲ ከም ዘካየደ ሄቪ ካዥዋልስ ሪፖርትድ ከምኡውን ኣብቲ ናይ 104 ኤርቦርን ኮማንዶ ዝበሃል ከቢድ ክሳራ ከም ዘውረደሎም ይነግር ኣሎ ኣብ ጎንደር ተመሳሳሊ ኢንተንስ ኮምባት ብልለው ናይ 6 ሰዓት ባትል ወይ እውን ከም ውግእ ከም ዝተካየደ እዮም ዝነግሩ ዘሎ ኣብዚ እውን 17 ናይቲ ስርዓት ሰራዊት ከም ወታደራት ከም ዝተቐትሉን ከምኡ ድማ ኣገደስቲ ስትራቴጂካዊ ጎቦታት ክቋፀር ከም ዝካኣለ ፋኖ እዮም ዝነግሩ ዘለዉ ሄቪ ዌፕነሪ ክሳብ 23 ጀታት ማለት እዩ ሞርታራት ከምኡ እውን ካልእ ኣገደስቲ ኣፅዋራት ከም ዝተጠቀመ ኣብ ጎጃም እንተኾነ እውን ገጅፍ ኩናት ይካየድ ከም ዘሎ ይነግሩ ኣለዉ ኣብዚ እውን ስለዚ ንብልፅግና ክሳዕ ክንደይ ቻለንጅ ይገብሮ ከም ዘለዉ ኣብ ጎጃም እንታይ ይብላ ኣሎ ንኣብነት ፋኖ ፎርስስ ካፕቸርድ ሉማመ ታውን ዝበሃል ማለት እዩ ኣብ ከባቢ ደብረ ማርቆስ እዩ እዚ ዲስትሪክት ሴኪሪቲ ከምኡውን ናይ ሄድ ተመስገን ሓደ ናይቲ ኣውረጃ ወይ ናይቲ ዞባ ኣመሓዳሪ ዝነበረ ከም ዝተቐትለ ይነግሩ ኣለዉ ባህረ ዳር ካውንተር አታክ ኣብ ባህረ ዳር ድማ ፀረ መጥቃዕቲ ከም ዝገበሩ ሬጂናል ፎርስ አተምፕትድ ቱ ሪቴክ ሓሙሲት ካብቲ ባህረ ዳር ዝተበገሰ ሰራዊት ንገለ ቦታታት ንክቋፀር ፀረ መጥቃዕቲ ምስ ገበረ እውን ንዑ እውን ከፍሸልዋ ከም ዝኽኣሉ እዮም ዝነግሩ ዘለዉ ኩሉ እዚ ንሪኦ ዘለና ብልፅግና ከቢድ ዝኾነ ፀገም ገጢምዎ ከም ዘሎ እዩ ዝነገር ዘሎ ሓደ ሰብ ከምዚ ዓይነት ፀገም ከጋጥሞ እንተደልዩ እንተጀሚሩ እንታይ ክገብር ትፅበዮ ስዕረቱ ተቐቢሉ መንገዲ ክቕይር ገለ ኢኻ ትፅበዮ ምሽ ኖ ናብ ኤርትራ ገፁ ኩናት ክገብር ይሓስብ ከም ዘሎ እዩ ዝነገር ዘሎ ኣብዚ ዝብልዎ ዘለዉ ስምዑ ላይ መወዳእታ ስለ ዘይብሎም ዞም መሕፈሪ እውን ስለ ዘይብሎም ስኢልካ ምስማዕ ጥራይ
ጦርነቱን ከኤርትራ እንዲጀመር አዟል። የአብይ አህመድ ትዕዛዝ ለመፈጸም የሚችል ኬፓብል ወታደር አለ ወይ? ሰሞኑን ስንነግራችሁ የነበረው ነገር አለ። አሁንም ምንላችኋለን፣ ምክንያት አለው ትዕዛዝ የሰጠበት። እነ ሱሌማን ደደፎ ወጥተው እየዛቱ ነው። ጺሜ ማሳደግ ያክል ፖለቲካ ቀላል አይደለም። ሱሌማን ደደፎ በተደጋጋሚ ጊዜ ፖለቲካን በጣም በወረደ ቋንቋ ከገለጽ ነው እንደ ቅርሻትም በጣም ከባድ የሆነ ለሚዲያ ላይ ልንሰማው የማይገባ ቃል ነው። በዚህ ደረጃ በጣም የተዋረደ ሰው ነው። ሕጅውን እንተኾነ ብልጽግና ስቲል ካብ ኩሉ ፋሒልዎ ስለ ዘሎ ኩናት አንጻር ኤርትራ ኣብ ካልኩሌሽን ናቶም ከም ዘሎ እዮም ዝነግሩ ዘለው። ስለዚ እቲ ትእዛዝ ካብ ብልጽግና መራሒ ናይ ብልጽግና መራሒ ኣብይ ኣሕመድ ዝመፀ ከም ዝኾነን አንጻር ኤርትራ ኩናት ንክገብር ድፍኢ ደፋፍእ ከም ዘሎ እዮም ዝነግሩ ዘለው። እቲ ምክንያት ኮይኑና ወይ እውን ከም ምክንያት ዝጥቀስ ዘሎ ዝብልዎ ድማ ኤርትራያን ፕሬዘንስ ይብሉ ኣለው። እቲ ህላወ ናይ ኤርትራውያን the regime is in a state of high anxiety after Eritrean military officers were spotted in መቐለ ትግራይ። ኣብ መቐለ እኳ ተራእዮም ድዮም ወታደራዊ መራሕቲ ናይ ኤርትራ ይፈለጥኩም፣ ግን ኣብቲ ናይ ዛላንበሳ ዝተራእየ ድዮም ማለቶም ዝኾነ ብልጽግና ስርዓት ብልጽግና ኣብ ከቢድ ዝኾነ ናይ ፓኒክ ሞድ ኣትዩ ከም ዘሎ ኢና እዩ ዝንገር ምዃን ሓቂ ንምዝራብ ምናልባት ለንቀነ ትመፅእ ዘላ ኣብ ግዜኣ ክንሪኣ ኢና። ንሕጂ ግን እቲ ስእሊ ጥራይ እቲ ፖስተር ጥራይ ወፂኡ ዘሎ እዚ ትርእይዎ ዘለኹም ድማ ሕጂ ይመፅእ ኣሎ። እዚ ድማ ፅምዶ 44 ፅምዶ ኬንያ ዝብል እዩ። ከምዛ ትርእይዋ ዘለኹም this is going to be a very important development. እዚ ምዕባለ እዚ ብልጽግና I'm not sure what's gonna እንታይ ትርጉም ክህቦ እዩ፣ ግን እዚ ከቢድ ነገር እዩ ክኸውን። ከም ትርእይዎ ዘለኹም ዳርጋ pretty much everyone is there። ናይ ሱዳን ኣሎ፣ ናይ ኣፋር ኣሎ፣ ሶማል ትርእይዎ ኣለኹም፣ ኤርትራ ኣላ፣ ኣምሓራ አንደርጋቸው ማለት እዩ፣ ሲዳማ ኣሎ፣ ጋምቤላ ኣሎ፣ ኦጋዴን ኣሎ። ስለዚ እቲ እንኮ ኣብዚ ዓብይ ቦታ ዘለዎ ግን ኣብዚ ዘየለ መን እዩ እንድሕር ኢልኩም ትግራይ እዩ። ትግራይ ድማ for obvious reason ንትክክለኛ ምክንያት እዩ ኣብዚ ዘየለ ንፈልጦ ኢና። ብዙሓት ሰባት ሓቲቶም እዮም ተጋሩኸ ካብዚ ፅምዶ ወፂኦም ድዮም ኖ ትግራይ እታ ናይ ውግእ ቦታ ኮይና ስለ ዘላ ወይ ንውግእ ብልጽግና ዝጥቀመሉ ኣጀንዳ ኮይኑ ስለ ዘሎ ንትግራይ ኣብዚ ምእታው ማለት ነቲ ኩነታት ተዓልኻ ናብ ንማሕበረሰብ ዓለም አንጻርካ ከም ዝዓጥቕ ምግባር እዩ። ስለዚ ተጋሩ ናይ ደልይዎን እዮም ብርግፅ እቶም ካልኦት ኣባላት ናይቲ ፅምዶ እውን ኣይደልይዎን እዮም። ኤክስትሪም ፎከስ አንጻር ብልጽግና ይካየድ ስለ ዘሎ ብብልጽግናን ብካልኦት ኢንተርናሽናል ኦርጋናይዜሽንስን ነቲ ህወሓት ነቲ ትግራይ ኣብ ፎከስ እትዮም ይዛረቡ ስለ ዘለው ተኣልዮም ከምኡ ናይ ፋኖ ወታደራዊ መራሕቲ ይኮኑን ኣብ ዘለው አንደርጋቸው ጽጌ ፖለቲከኛ እዩ። ስለዚ እዚ እውን ሓደ ካብቲ ፖለቲከኛታት እዮም እዚኣቶም መብዛሕትኦም ብጀካቲ ናይ ዓፋር ዘሎ እንተሪኢኹሞ እቶም ካልኦት ኣምናሹር እቶም ካልኦት ናይ በዓል ሲዳማ ጋምቤላስ ኣይፈልጦም ኒኹማ ወታደራዊ መራሕቲ ድዮም ፖለቲካውያን መራሕቲ። ብሓፈሻ እዚ ንሪኦ ዘለና ተወሳኺ እታ ናይ ፖርት ሱዳን ፈርፈር ከተብሎም ከም ዝፀንሐ ትሪኢኹም ኢኹም። ሕጂ እንታይ ክብል ይብልጽግና በቲ ሓደ ሰራዊት ናይ ኤርትራ ወታደራዊ መራሕቲ ናይ ኤርትራ ውሽጢ ኢትዮጵያ ኣትዮም ኢሉ በቃ ክሳብ ዝፍንጀር ውይ ክብል ከሎ ንሰምዖ ኣለና። ሕጂ ድማ ዝገደደ ፕሮሚነንት ፖለቲከኛታት ከዓ ኣብዚ ንርኢ ኣለና። ኩሉ እዚ ንሪኦ ንሰምዖን ዘለና ጉዳይ ድማ ናይ ብሓቂ ንብልጽግና ጭንቀት ክፈጥረሉ ዝኽእል ጉዳይ ምዃኑ ወላ ሓደ ዝጠራጠር የለን። ኣብዚ there is nothing to hide here, this is clear። እንታይ ክዛረቡ እዮም ወይ እንታይ ተዛሪቦም ኣለዎ ኣብዚ ብዘይገድስ እዛ ባነር ንበዓላ I'm pretty sure ሓንቲ ግን ደስ ክትብሎም ኣይኮነት። ስለምንታይ ደስ ክትብሎም ዘይኮነት ፈንክም ፃዕዳ ክዳን ስለ ተኸደኑ maybe ኣብናቶም ፎቶሾፕ ገይሮም ብኤኣይ ገይሮም ፀሊም ክዳን ወይ ከዓ ቀይሕ ክዳን ከኸድንዎም እዮም። ስለምንታይ they can't accept this ናይ ብሓቂ too good ፅቡቕ ስለ ዝመስል ዘሎ እዚ ነቲ ናቶም ፕሮፓጋንዳ ዘፍሽል ክኸውን ይኽእል እዩ። ስለዚ እታ ዝሓለፈ ፀሊም ክዳን ስለ ዝገበሩ ናብ ፀሊም ሓዘን ይወስድዋ ኣለዉ ዝመስል ገለ ገይሮም እዮም ኣደብልዋ ነይሮም። ሕጂ እንታይ ክገብሩ እዮም ኣይደኖም ውብልቲ ነዚኣ እውን ኣብቲ ናይ ሃገራዊ ቴሌቭዥኖም ኣጀንዳ ስለ ዘይብሎም ብዛዕባ እዚኣ ሸንኮለል ክብሉ ክንቅኒና መሊሶም ፈይመስ ክኾኑ እዮም እዞም ሰባት እዚኣቶም ዞም ንሪኦም ዘለና ማለት እዩ። እዚኣ ትሪእዋ ዘለኹም ጉዳይ ናበይ ትኸይድ ከም ዘላ ኩልና ንከታተሎ ዘለና እዩ። ቀሊል ዘይኮነ ኩነታት እዩ ዝረአ ዘሎ። ብዙሕ ምዕባለታት ከም ዘሎ ኣብቲ ከባቢና ንርኢ ኣለና። ብልጽግና ንፅምዶ ብመንገዲ እቲ
እኔ ካትብሎ ጌታቸው ረዳ መዓልታዊ ብዛዕቦ ክብል ጥምረት ናይ ጠፍኣት ጥምረት ምዃኑ ምስ ጉጅለ ህግደፍ ዝመስረቶ ጥምረት ናይ ጠፍኣት ጥምረት ምዃኑ ጌታቸው ረዳ ገሊጹ። ኣብዚ ሕጂ ሰዓት ኣማኻሪ ቀዳማይ ሚኒስተር ኣብ ጉዳይ ምብራቕ ኣፍሪቃ ብምዃን ኣብ ስራሕ መንግስቲ ፌደራል ዝርከብ ኣቶ ጌታቸው ረዳ መሪሕነት ሕወሓት ምስ ጉጅለ ህግደፍን ካልኦት ሓይልታትን ብምዃን ፈጢርዎ ዘሎ ጥምረት ናይ ጥፍኣት ጥምረት እዩ ክብል ገሊጹ። ፕሬዚደንት ጊዜያዊ ምምሕዳር ክልል ትግራይ ነበር ኣቶ ጌታቸው ረዳ መራሕቲ ሕወሓት ምስቲ ብውልቀ ኣምላኽ ኢሳያስ ዝምራሕ ጉጅለ ህግደፍን ካልኦት ንፌደራል መንግስቲ ዝቃወሙ ሓይልታትን ብምዃን ዝፈጠሮ ጥምረት ኣብ መላእ ኢትዮጵያ ብዓብኡ ከዓ ኣብ ክልል ትግራይ ዓቢ ጥፍኣት ዘኸትል ናይ ጥፍኣት ቀመር ድሕሪ ምባሉ ጥምረት እዞም ናይ ጥፍኣት ሓይልታት ክኹነን ከም ዝግብኦ እዩ ዘረድእ። ኣቶ ጌታቸው ነዚ ዝገለጸ ብመንገዲ ማሕበራዊ መራኸቢታት ኣቢሉ ኣብ ዘመሓላለፎ መልእኽቲ ኮይኑ መሪሕነት ሕወሓት ኣቐድሞ ኣቢሉ መንግስቲ ፌደራል ንምፍራስ ምስ ውሽጣውያንን ግዳማውያንን ሓይልታት ብምልፋን ዝገብሮ ዝነበረ ምንቅስቓስ ኣይወዓልክዎን ብምባል ክሕዶ ምጽንሑ ዝጠቐሰ ኣቶ ጌታቸው ኣብዚ ሕጂ ሰዓት ግን ዘይምለሰሉ ወሳኒ ስጉምቲ ከም ዝወሰደን ናብ ሓይሊ ኣማራፂ ከም ዝተሰጋገረን ብግህዶ የእውጅ ምህላው እዩ ወሲኹ ዘረድእ። ቀንዲ ዕላማቲ ብስም ጽምዶ ዝኸይድ ዘሎ ናይ ጥፍኣት ግንባር ምዕራብ ትግራይ ብሰላማዊ መንገዲ ምምላስ ወይ ድማ ስምምዕ ፕሪቶርያ ምፍጻም ዘይኮነስ ኣብ ኣዲስ ኣበባ ዘሎ ፌደራል መንግስቲ ብሓይሊ ምግልባጥ ምዃኑ ዝገለጸ ኣቶ ጌታቸው ኣብ ዝቐረበ እዋን ኣብ ግንባር ሸረሪና ዝተኸስተ ግጭትን ብብዝሒ ዝተማረኸ ናይ ኩናት መሳርሕን ከም ኣብነት ብምቕራብ ውልቀ ኣምላኽ ኢሳያስ ንትግራይ ከለላ መሸፈንን ምግባራ መእዙዛት ዓያሹ ብምምልማል ኣብ ልዕሊ ኣዴታትን ህፃናትን ትግራይ ዓፋርን ኣምሓራን ቁማር ንኽፃወቱ የዳልውዎ ምህላው እዩ ዝኸስስ። ቀንዲ ትርጉም ክወሃቦ ዝግባእ ወገናዊ ቃልሲ ሰራዊት ትግራይ ህልውና ህዝቢ ትግራይ እምበር ህልውና ኩናት ከም ውፅኢት ጡረታ ዝጥሙቱ ውሕዳት ኣካላት ከም ዘይኮነ ተገንዚቡ ሰራዊት ትግራይ በቃ ክብሎም ከም ዝግባእ ዘተሓሳሰበ ኣቶ ጌታቸው ረዳ ተፈጢሩ ዘሎ ስግኣት ብሰላማዊ መንገዲ ጥራይ ክፍታሕ ከም ዝከኣል እዩ ወሲኹ። ከም ትሪእዎ ዘለኹም እዚ ሰብኣይ መሊስካ ነታ ኩነታት ኢንተርናሽናል ኮሚኒቲ ብሳተላይት ጌርኩም ተሓባበሩና እስከ ገለ ስለያ በያትሎ እንታይ ገብሩሎ ተደለ መፅኦም በንቂሮም ካብዛ ኩርሰይ ካብዛ ዘለኽዋ ሆቴለይ ብዝነይ ወጢጦም ኮስዱን እዮም ዝመስል ዘረባ እዩ ዝዛረብ ዘሎ ኣይተርፈካን እዩ ዝብሉካ ይወሓዱን። ምክንያቱ እቲ ኩነታት ከም ንሪኦ ዘለና ቀልጢፉ ዝቀያየር ዘሎ ኩነታት እዩ። ብልፅግና ታፁምዶ ትበሃል ክሳብ ሕጂ ዝነበረ ጥራይ ክሳብ ክንደይ ኣርዒዳቶን ረቢሻቶን ከም ዘላ ዝፍለጥ ኮይኑ ብሕጂ ዘጋጥም ዘሎ ኩነታት ድማ ካልእ ኣርእስቲ ክፈጥር ከም ዝኽእል ይፍለጥ። ስለዚ ብልፅግና ብዙሕ ነገራት የጋጥሞ ከም ዘሎን ነቲ ፅምዶ ዝበሃል ኣብ ምፅላምን ኣብ ምፅያቕን ወይ እውን ንዑ ኣብ ምስይጣንን ኩሉ ዝከኣሉ ኤነርጂ ኣፍሲሱ ይሰርሕ ነይሩ እዩ። ምናልባት እቲ ብልፅግና ኩሉ ግዜ ፍሹል እስትራቴጂ ምኽታል ዘይምነዎ ስለዝኾነ ኣይምነዎን ስለዝኾነ ብፍሹላት ገይሩ ወትሩ ምስ ፈተነ ብፍሹላ ስለዝፍትን ድማ ኢኻ ቀፃሊ ዝፈሽል ዝብልዎ ለንከነ ገለ ካብቶም በላዕቲ with this as someone coming from Eritrea and as someone who also loves Ethiopia, how would you characterize the relationship between? Just because things misunderstanding that happened in the past that perhaps my side have its own shared mistakes and we as መጀመርያ እዚ ሰብ እዚ ቁርብ ናይ ዝገ ሕፍረት የብሉን እንድዩ ኣታ ሰብኣይ ኤርትራ ኣይጣዕማን ኣሎና በልካ ስኻ ክትፍንጀር ክሳብ ትኽእል በዓል እዚ ስታይ ክቃለሱ ይኽእሉ ሕጂ I'm sorry I don't want to judge judgment ኣይድልዮን ወይ ፍርዲ ዘድልዮ ይኮነን ግን look at him come on እዚኣቶም ሲ መንግስቲ ክቕይሩ ሲ እንታይ ክገብሩ ክእሉ እዚኦም ሰባት እዚኣቶም ንበዓል እዚኣቶም ክምግብ ዝኽእል ቁጠባ የብልና ንሕና ኣብዚ እዋን እዚ ኣብይ ኣሕመድ ንግዚኡ ክቅልበኩም ክእል ግን trust me ነዊሕ ግዜ ክፀንሑ ይኮንኩምን ምክንያቱ እዚ እሱ ዝገብሮ ዘሎ ንምንታይ ንምባል እዩ ገለቶም ተቃወምቲ መፂኦም ንብዛዕባ ኢትዮጵያ ዘለኩም ስእሊ ደገለ እዮም ዝብልዎ ዘሎ you know it is always a history that if I wanted to create a problem I can set a narrative that to make me hate you or I can set a narrative that I can find something better. Unfortunately and I can speak for the Eritrean side because that's the side that I kind of represent. There was a lot of misunderstanding that allowed the dictatorship in Eritrea to stay in power because they created a boogeyman called Ethiopia. And that boogeyman going to come, that's why they could not build any institution and use it as excuse. ጅንታይ ዝብል ዘሎ ኢትዮጵያ ከም መሸፈኒ ናይቲ ስርዓት ናይ ኤርትራ ከም ዝኾነ ነገር ለውጥ ንኸይገብር ንኢትዮጵያ ከም ምክንያት ብምጥቃም ዝኾነ ንኾን ለውጢ ክግበር ኣይከኣለን እዩ ዝብል ዘሎ ብዛዕባ እቲ ለውጢ ብዛዕባ ሃገሩ እንድሕሪ ኮይነታ ክዛረብ ክእል እዩ ብዛዕባ ቁጠባ መንም ሰብ ክዛረብ ክእል እዩ ብዛዕባ ኢትዮጵያ ከም ምክንያት ተጠቂምካ ዝብል ግን እንታይ ማለት እዩ
እንታይ ድብል ዘሎ አብይ አሕመድ እንታይ ድብል ዘሎ ጀነራላቱ እንታይ ድብል ዘሎ ዝኩሉ ስርዓታው ዘሎ ሰው ንኢትዮጵያ ሲ አነ ክንደይ ግዜ ሰሚዕኩም ንለኹም ዚ ቻነል ንኢትዮጵያ ሲ መንግስቲ ኤርትራ ከምቲ ዝድለ ከማናይ ፀላኣኒ ዘሎ ኢና ኮነ ቅድሚ 5-6 ዓመታት መንግስቲ ኤርትራ ምስ ኢትዮጵያ ይደባለቕ ኣሎ እቲ ሃገር እኮ ጠፊኣ እያ ዝብሉ ዝነበሩ እኮ እዮም እዚኦም now all of the sudden መንግስቲ ኤርትራ ኣብ ልዕሊ ኢትዮጵያ ናይ ፅልእ ጎዝጓዝ ጥራይ ዘለውካ ይብሉ ኣለዉ እዚኦም ሰባት እዚኣቶም I don't know ፅንሕ ኢሎም ካብ ምስ ሲዳማ ድዮም ወላ ምስ ገለ ኮይኖም I don't know ምስ ገለ ሃገር ገለ ክገብሩ ምዃኖም ፍሉጥ እዩ ናብ ኬንያ ክኸዱ ክኽእሉ ኮይኖም ድሕሪ ኬንያ ሆስት ክትገብሮም ትኽእል ወይ እውን ገለ እንጀራ ትቦም ትኽእል I'm not sure ናበይ ክኸዱ እዮም next ናበይ ክኸዱ እዮም እዞም ሰባት እዚኣቶም ኣይፈልጥን እየ ምናልባት I don't know they will find some place بقال من قد ولا نبحوتي خدقونه برحوت حقزكم يلوم they have no shame نجيرات راي هلوا تابو تامبر they could be anywhere انت ايش كيلو ما محارو ኢትዮጵያውያን ነዚ ኩነታት እዚ ብኸመይ ገሊፆም መስለኩም ግርሚ ዝብለኒ አብይ አሕመድ ሲ ንኤርትራ ጸጋ ኢሎም ስሙ ኣብዝዳል ምር አዟል የአብይ አህመድ ትዕዛዝ ለመፈጸም የሚችል ከከብል ወታደር አለ ወይ? ሰሞኑ ስንነግራችሁ የነበረው ነገር አለ። አሁንም እንላችኋለን ምክንያት አለው ትዕዛዝ የሰጠበት። እነ ሱሌማን ደደፎ ወጥተው እየዛቱ ነው። ጺም ማሳደግ ያክል ፖለቲካ ቀላል አይደለም። ሱሌማን ደደፎ በተደጋጋሚ ጊዜ የኢትዮጵያ ውስጥ የቀድሞ ጦር ሰራዊት አካል የነበረ ነው። ሱሌማን ሐሰን በክንፍ በኦህዴድ ውስጥ የሚማድረግ ረገድ በርካታ ስራ እየሰሩ ነው። ቀላል ነገር አይደለም። ከአቅሙ በላይ ካጠባችሁት ጡትም በየቦታው እየገነፈሉ ነው። ካያችኋቸው ሱሌማን ደደፎ በዚህ ጎንደር ይሮጣል። አዲስ አበባ ቋሪት ያለው ተራራ ማን ነው? በአማራ ውስጥ የለም። ልብ የሌላቸው በኩል እስካሁን ድረስ ሓንቲ ዘረባ ነይራቶ ሰንድ የደልደለኹም ኣይኮነትን እዛ ቪድዮ እዚኣ ኣይኮነትን ኣነ ደለየ ፀናሕኩ ኣብዚያ ስምዕዎ ነዚያ እዩ ዝብል ኣብዚያ ነዚያ ከስማዕኩም ደለየ ፀንሐ ኤርትራ የሄደበት ሁለት ምክንያት አለ። አንደኛው ምክንያትና ዋነኛው ምክንያት ተዋግቶ አሸንፋለሁ የሚል ነገር የለውም። ውጊያው ሲጀመር በስንት ቀጠና ሊመጣ የሚችልና እና እንዴት እንደሚያበቃ አይገብቶታል። የጨነቃቸው እሱ ነው። ሱሌማን ደደፎ ዘፍዘፍ እያለ ያለው የጨነቀውም እሱ ነው። ሕጂ ናብ ኤርትራ ክኸይድ ወይ እውን ናብ ኤርትራ ክብገስ ከም ዝደሊ ዘሎ ግን ዓቕምታቱ የፍቅደሉ ስለዚ የለ ድማ ክብገስ ኣይክእልን ይብሉ ኣለዉ ንነዊሕ እዋን ንዛረበሉን ንካትዓሉን ፀናሕና ርእስትዩ ኣይፍትን እዩ ወይ እውን ዝኾነ ተበግሶ ይወስድን ኣይትብልን ኢኻ ኢሉ ኣብዚያ ግን ሓንቲ ዘረባ ኣላቶ ፅቡቕቲ ዘረባ አሁን የፈለጉት የትብብር ካውንስል መስርተናል ያሉት አካላት ሊገጥሟቸው እንደሆነ ስለገባቸው ዛሬ ኤርትራ ምናምን ተቃዋሚ ብለው መግለጫ ሰጥተው ምናምን ሊገጠሙ እንደሆነ ስለገባቸው እኔ ኤርትራዊ ሆኖ በዚህ ወቅት በተለይ ሽሜ አንድ የሚለው ነገር አለ። ዝም ብሎ በየቀኑ ማህተም ሲያመጡ ማህተም መሰብሰብ ነው። የሆነ ነገር እንላለን እዛ የምንለው ላይ የምናቀርበው መረጃ ላይ ማህተም ነው የሚመጡት። አሁን የኤርትራን ጉዳይ ዛሬ መግለጫ የሰጡት የትናንትና ፕሮግራም ተከታትላችሁ ከሆነ የትናንት ፕሮግራም በኤርትራ ጉዳይ ምን አነሳል? ከትላንት ወዲያ በኤርትራ ጉዳይ ምን አነሳል? አንድ ኤርትራዊ ከትላንት ወዲያ አንድ ኤርትራዊ እንዳውም በውጭም ያለው በውስጥም ያለው ተባብሮ በጋራ ቆመ። ሲቃወም የነበረው ኃይል ራሱ ለካ ዓላማችሁ እንታይ ጽቡቅ ገይሩ ዝገልጽ አክቹሊ እንታይ ዝብል ንውሕ ዝበለ ስለ ዝኾነት ኩላ ከስማዓኩም ኣይክእልን እንታይ ዝብል ዘሎ አብይ አሕመድ አንጻር ረብሑ ዝኸይድ ፖለቲከኛ እዩ ናይ ባሓቂ ዓሻ ምዃኑ እዩ ዝነግር ብሕፅር ዝበለ አብይ አሕመድ ዝወስዶም ውሳነታት ንኣብነት ናይዞም በላዕቲ ውዳቕ ናብ ተቃዋምቲ ተባሂሎም ናብ ኣቢ ከይዶም ዘሎ ማለት እዩ ዝገብሮም ዘለዎ ተዋሳእቲ ማለት እዩ እቲ ተዋስኦቲ እንታይ ይፈጥር ከም ዘሎ እንታይ ፅልዋ ክፈጥረሉ ከም ዝኽእል ኣይርድኦን እዩ ዘሎ ኢሉ ተቃዋምቲ ናይ መንግስቲ ኤርትራ ዝነበሩ አንጻር እቲ መንግስቲ ብዙሕ ዝቃለሱ ዝነበሩ ብሰንኪ እዚ ሕጂ አብይ አሕመድ ልኡላውነት ናይ ኤርትራ ክደፍር ንኤርትራ ክጎብጥ እየ ንኤርትራ ክበልዕ ኣብዛ ናይ ኦሮሞ ብቋንቋ ኦሮምኛ ዝገበራ ኢንተርቪው ጥራይ ባሮንቱ ናተዩ ድባርዋ ናተዩ እናበለ ዝዛረበሉ ዝነበረ ናይ ኦሮሞ እዩ ዝብለሉ ዝነበረ መመሊሱ ንህዝቢ ኤርትራ ሓድነት ንኽፈጥር አንጻሩ አንቂዱ ሓድነቱ ሓይሉ ንኽዋጋእ እንተወሓደ ንጥፍኣት ናይ ኤርትራ ክዕጣቕ ከም ዘይደሊ ይገብረሎ እዩ ዝብል ዘሎ
ንህዝቢ ኤርትራ ናብ መስመሩ ዝመልሶ ዘሎ ዕሽነትን ድንቁርና ናይ ኣቢ ይብላል ለባም ተዝኸውን ከምዚ መንገዲ ኣይምተኸተለን ኢሉ ዝወስዶም ዘሎ ዝገብሮ ዘሎ ፕሮፓጋንዳ ካብ ኣፉ ዝወፅእ ዘረባ ካብቶም ካድሬታቱን ጀነራላቱን ዝወፅእ ዘረባ ንኤርትራውያን መሊሶም ሓይሎም ንኽቃለሱ ዝገብር እምበር ፋሕፋሕ ክብሉ ከም ዘይከሉ ወይ እውን ከምቲ ንሱ ዝሓስቦ ዘሎ ቁንጣሮ ዝኾኑ ኣጀንዳ ዘለዎም ሰባት ሒዝካ መፂኻ ትገብሮ ነገር ብዙሕ ፋይዳ ከም ዘይኮነ እዮም ዝነግሮ ዘሎ ምናልባት ትኽክል ንዑ ትገልጽ ይብለኩም ግን እዚኣ ንእሽተይ ነቲ ንሱ ዝብሎ ዘሎ ከተራጉ ትኽእል እያ ዝበሃል የለን ኩሉ ኣይነበረን ሃገርናን ህዝብናን ከዓ የሕሊፍና ኣይንህብኒና ንኢሳያስ ከነውርን ኢና ንደሊ እምበር ባሕሪ ዓሳብ ባሕሪ እንኳን ባሕሪ ፅራፍ መሬት ብቑሓይን ኣይወስዱን እዮም ኣይኣትውን እዮም ማንም ዝኣቱ የለን ክንቃለስ ማንም ኤርትራዊ ከምዚ ኣገሩ ጥይት ክትኩሰሉ የብሉን የኣኽለና ዝመትና እዮም ሕጂ ብሓሳብ ንመክት ህዝብና ነባራታት ባዕሉን ኢሳያስ ይወግዶ ግና ክወርር ኢሉ ንዝመፅእ ፀላኢ ከዓኒ ኣለና ሕጂ እቲ ፖለቲካ ኣብ መወዳእታ ፖለቲካ እንታይ ዝኸውን ኣብ ሃገርካ ፖለቲካዊ ለውጢ ድዩ ቁጠባዊ ለውጢ ድዩ ካልእ ክህልወካ ዳትስ ቾይስ እዚ ምርጫ እዩ ፖለቲካዊ ኣማራፂታት እዩ ዝበሃል ልውላውነት ናይቲ ሃገር ግን ኣሕሊፍካ ዘይመሃብ ዝብል ሓደ ካብቲ ኤርትራዊ ዲኻ ኣይኮንካን ምክንያቱ ኤርትራዊ ዲኻ ኣይኮንካን ዘብለካ ኣብኡ እዩ እንድሕሪ ሓደ ሰብ ልውላውነት ናይቲ ሃገር ኣሕሊፉ ዝባ ኣሎ ከዳዕ እዩ ሰብዚ ኤርትራዊ ክትብሎ ይትኽእል ኢኻ ፀረ ኤርትራ ኢኻ ክትብሎ ትኽእል ስለዚ ሰብ ተፈላለየ ፖለቲካዊ ርድኢት ክህልዎ ይኽእል እዩ ኣብ መወዳእታ ግን ትቃወም እንተለኻሲ ርእሲ እንተለካ ኮይኑ ትቃወም እንተለኻ ንምንታይ ትቃወም ኣለኻ ኤርትራ ሃገር ስለ ዘላትካ ትቃወም ዘለኻ እቲ ሃገር ሲ ከም ሃገር እንተለያኻ ዲሞክራሲ ድዩ ፍትሒ ድዩ ብዙሕ ኣማራፂታት ድዩ ብዙሕ ፖለቲካ ድዩ ብዙሕ ዝተፈላለዩ ፓርቲታት ክትገብር ዲኻ ካልእ ኮንስቲትዩሽን ክትገብር ዲኻ ኩሉ እዚ ነገራት እዚ ሃገር ምስ ትህልወካ ጥራይ ይሰርሕ ሃገርካ እንድሕሪ ሕሊፍካ ሂብካያ ልውላውነታ እንድሕሪ ተትፍረለኻ ግን you are just stupid ምክንያቱ ፖለቲካ ይርዳእካን ይብልኒ ብሃገር ትቋመር ኣዚኻ ሓደገኛ ሰብ ስለ ዝኾንካ ሰብ ፎቅ ክብለካ ጥራይ ዘሎ ክጉሕፈካ ጥራይ ዘሎ ንግዚኡ ኣብ ክቕልበካ ይኽእል ኸውን በቲ እዛ ትብሎ ዝፀንሐት ንሱ እዩ ስርዓት ክትቅይር መንግስቲ ክትቅይር ፖለቲካ ክትቅይር ቁጠባ ክትቅይር ካልእ ነገር ክትቅይር ምርጫ ክኸውን ይኽእል እዩ ሰብ ንዝተፈላለየ ዕላማ ክቃለስ ይኽእል እዩ ኣብ ኩሉ ሃገራት ኦፖዚሽን ዝበሃል ኣሎ ግን ቀይሕ መስመር ክህልዎ ኣለዎ እንድሕር ናይ ብሓቂ ብዛዕባ ሃገር ዝዛረብ ኮይኑ ሃገር ልውላውነታ ከገድስ ኣሎ እንድሕር ልውላውነታ ዝድፈር ኣሎ ልውላውነት ድማ ኣዝዩ ተነቃፊ ነገር እዩ ንእሽተይ እንተትፊርካዮ ክሰፍሕ ዝኽእል እዩ ስለዚ እታ ዘረባ ቅንጣብ ዝበሃል ኣይንህብና ኣብይ ኣሕመድ ባሕሪ ይኮነ ዝደሊ ዘሎ ልኡላዊ ኣፍ ደገ ባሕሪ እዩ ዝደሊ ዘሎ እዚ ማለት ድማ መንገዲ ወይ መውፅኢ ወይ ንቁጠባ ወይ ንገለ ይኮነ ታዳ ባዕሉ ዝቋፀሩ ሓይሊ ባሕሪ ዝእትወሉ ወታደራዊ ዓቕሚ ዝዝርግሐሉ እዩ ዝደሊ ዘሎ ስለዚ ንከምዚ መንገዲ ስቂልካ ትርኢ እንድሕሪ ኮንካ ፕሩፍ ድሕሪ ደጊም ኢሉ ሰብ ቀቢፁካ ናብ ካልእ ገይሩ ክኸይድ ዝኽእል you are good for nothing ኢኻ ትበሃል ዝኾነ በዓል እዚ ከሰዓት ከምፅዎ ዝኽእሉ ነገር የለም እንትርእሱ ከብድኹም ከማ ገይርኩም መሊኹም ንግዚኡ ዝተዋህበኩም ናይ ሰዓታት ናይ ሰሙናዊት ፌም enjoy ግበርዋ ካልእ ዝበሃል የለን ካልእ እውን ኣብዚ I'm going to show you this one is also very interesting ኣበይ ኣላ መሲልኩም እዚኣ ስምዕዋኻ ኢትዮጵያስ ፀጥታ ምእንቲ ክሕሎ ኣብ ኤርትራ ኣትያ ክትሕሉን ፀጥታ ኤርትራ ክንታይ ኣትኹም ዘላ ማለት ህላው ትበሃል የብላ ዋላ ሓንቲ ዋጋ የብላ ማለት ራእዩ ናብ ኢትዮጵያ ፀላእቲ መታን ከይመፁስ ኣብ ኤርትራ ከይድካ ትሕሉ ልኡላውነት ናይ ኤርትራ ሕሊፍካ ትህብ ናፅነት ናይ ኤርትራ ሕሊፍካ ትህብ እዩ ዝብለኩም ዘሎ ከምዚ ዓይነት ጉንጡል ስነ መጎት ተራእዩ ተሰሚዕና ኣይፈልጥን anyway ከም ፍቃድ ክንህብና ከም ክንገብርና ገለ ዝባል ዘሎ ስኢሉ ጆክ ይኹን ተቀድማ ቢልና ዝበልና ትብዓለም ዘሎ ንኣብነት ኤርትራ ይፈረመትሉን UN ክሎስ ዝበሃል ኣሎ ዩናይትድ ኔሽንስ ኮንቬንሽን ኦን ዘ ሎው ኦፍ ዘ ሲ ዝብል ልዕሊ 68 ሃገራት ዝፈረምኦ ሕጊ ኣሎ ኢትዮጵያ ኣካል እዚ ሕጊ እዚ ነዚ ዝበልናዮ ሴፍ ፓሴጅ ዝበሃል መተሓላለፊ እንተዘይኮይኑ ኩሉ በብደረጅኡ ኣሎ ኣነ ዓድታት ክሳብ 12 ማይልስ ይውንንኦ ብድሕሪኡ ኣለዎ ዝተወሰነ 24 ገለ ዝኸውን ሳተን ዝቆፃፀሮ ማለት እዩ ካልኦት ክሓልፋሉ ዝኽእላ ድሓር ክሳብ 200 ገለን ማይልስ ከዓ
ጸጋታት ዝምዝምዛሉ ማለት እዩ ነዳዲ ድዩ ካልእ ዓሳ ዝገፋሉ ገለመን ኣሎ እጅ ብቀይሕ ባሕሪ ደረጃ ፍላይ ክትሪኦ ከለኻሞ ነንሕድሕዱ ይዛባልቕ በቲ ሕጊ ዓይኒ ተሪኢኻዮ ማለት እዩ ብሓፈሻ ከም ትሪእዎ ዘለኹም ብዙሓት ኣብዚኣ ነዛ ዝብልዋ ዘሎ ክምለሰ እቲ እዚ ሃብታሙ ከመይ ጌር ገሊፅዎ ነዚኣ ሻዕቢያ ምናምን ነው ምናምን አይደለም። አላማችሁ ባሬንቱ ኦሮሞ ነው የሚል ነው እንዴ? ኤርትራውያን ኦሮሞ ናችሁ፣ ይሄ መሬት የኛ ነው እንዴ የምትሉት? እንዴ ጎንደር ኬኛ፣ ጎጃም ኬኛ፣ ወሎ ኬኛ፣ ሸዋ ኬኛ፣ ትግራይ ኬኛ፣ አስመራ ኬኛ ላይ ደረሳችሁ ወይ? ኬንያ ኬኛ ስትሉ ሰምተን ነበረ። ኬንያን ኬኛ ከሚለው ቃል ጋር አገናኝተው አይት በዛ ተሳስታችሁ ቆነ ብለው ነው ኤርትራውያን ያለፉት እንዴ? አስመራ መጣችሁ፣ ባረንቱ መጣችሁ፣ ነገ ደቀ መሐሪ ነገ ምናምን ልትሉ ነው? በእርግጥ ዘግይተው ገብቷቸው ካልሆነ በቀር ሽመልስ አብዲሳ ጠብቁን። ብሓፈሻ ንህዝቢ ኤርትራ ሓድነቱ ገይሩ ኣብ ልኡላውነቱ ከይተደራደረ ጉዳይ ናጽነቱን ልኡላውነቱን ንኽገብር ዋላ እውን ነቲ ኣብ ካልእ ብዙሕ ክረዳዳእ ዘይክእል ዝነበረ ህዝቢ ተረዳድዩ ዕላምዋ ነፂሩ ንክኸይድ ይገብሮ ኣለዎ እዩ ዝብል ዘሎ ፅብቕቲ መልእኽቲ እያ። እንታይ ዘርእየካ እዚ ብልፅግና ንኢትዮጵያውያን ኣንጻሩ ኣፀቢቖም ሓይሎም ከም ዝቃለሱ ንጹር ዕላማ ከም ዝህልዎምን ናይ ብሓቂ ኣትኪሎም ክቃለሱ ከም ዘለዎም ዝገበሮም እዩ። ንፋኖ ኣብዚ ሕጂ ዘለዎ ደረጃ ዘብፅሖ ብልፅግና እዩ። ንተጋሩ ውሽጣዊ ኩነታቶም ሒሎም ኣብዚ ሕጂ ደረጃ በፂሖሞ ዘለዎ ዘብፅሖም ኣብይ ኣሕመድ እዩ። ንሲዳማ በሎ ንኦሮሞ በሎ ነቶም ኦላ በሎ ንኩሉ ከም ዝሕይል ዝገብሮም ዘሎ ኣብይ ኣሕመድ እዩ። ፈይልት ፖሊሲ ናቱ ሕማቅ ፖሊሲ ናቱ ንኤርትራ ግን ኣብዚ ሕጂ እዋን ኣብዚ በዳሂ እዋን ንህዝቢ ኤርትራ ኣብ ጎኒ ሃገሩ ደው ንኽብል ወረድ ከማን እዚ ኩሉ ዕንደራ ከይገበረ ውግን ተዝገብር ንኤርትራ ብኸመይ ብተጠቀመ መሲልኩም ንህዝቢ ኤርትራ ከይቀስቀሰ ኩናት እንተዝገብር ሓደገኛ ምኾነ እንተዘይቀስቀስ ሰብሲ ጠፊኡ ዘሎ ሳይለንት ማጆሪቲ ዝበሃል ተኣልዩ ዘሎ ገለመለ ባሕሪ ይደልየ ጅንፍሪት ከይደልየ ይደልየ ከይበለ ኩናት እንተዝገብር ሓደገኛ ምኾነ ነይሩ። ምክንያቱ እዚ ሰብ እዚ እኮ ሰላም ይደልዩ ነይሩ እዩ ገለመለ ገለ ዝብል ሓደ ወሃም ሃለዎ ነይሩ። እዚ ሰብ እዚ ግን ባዕሉ ነታ ኩነታት ፅቡቅ ገይሩ ፈታፊቱ ኣነፂሩ ስለ ዝነገረና ካብዚ ንድሓር ብዙሕ ዘይተረዳእኒ ዝብል ሰብ እውን ክህሉ ይክእል እዩ። ብዙሕ ግዜ ድማ ምፂናልኩም ጀነራላቶምን ኮሎኔላቶምን ዝብልዎ ዘለው ቀይ ባህር መልሶ ለመጠየቅ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው። 100% ፒሪየድ። ኢትዮጵያ የባህር በር ስታገኝ ስለዚ ምናልባት በአማርኛ ኢንተርቪው ገብር ነይሩ ፅቡቅ ገይሩ ክርድኦ ዝኽእል ቋንቋ እዚ ናትናይ ሃገር ዓሰብ ናትናዩ ኤርትራ ናትናዩ ዝብሉ ሰባት ብዛዕባ ምንታይ ይዛረቡኻ ከም ዘለዎ ዘይርዳእካ ክንብል ኣይንኽእል ኢና። ስለዚ ተገጢምካ ኣለኻ ባምቡላ ኢኻ ይብሉ ነይሮም ቀደም ቆልዑ። ባምቡላ ምዃኑ ተገጢሙሎ ናብ ቀይሕ ባሕር ንስገር። As talks between Washington and Tehran inch towards some kind of progress, another front of this war is heading in the opposite direction. In Yemen and Saudi Arabia, the fighting isn't slowing down, it's only getting worse. Boots on the ground, fire on the coast, and ceasefires in ruins. Yemen's Iran-backed Houthi rebels have carried out a deadly attack on the Red Sea port city of Al-Makka, targeting what they described as Saudi enemy soldiers and equipment. A Houthi military spokesperson said the attack involved a large number of ballistic missiles and drones. Houthi መቸም መን ከማይ ባህል እንዲሁ ኮይኑ ዘሎ ሁቲ ሓንሳብ ተደለየ ንየመን ገጹ ይትኩስ እንተደለየ ናብ ስዑድያ ገጹ ኣብ ዝተፈላለየ ዕላማታት ይትኩስ መን ከማይ መን ምሳይ ገጥም እናበለ ሓየት አንበሳ ተቀይሩ ዘሎ ኣብዚ ዞባ ንሑቲ መን ይቅረቦ ማንም ዝቆርበ የለን። ምናልባት ለንቀነ ብዙሕ መናውራታት ናይዘን ሃገራት ዓረብ እንዲ ክካየድ ቀኒዩ ብፍላይ ስዑድያ ሓደ ፍሉይ ዝኾነ እስላማዊ ኔቶ ተባሂሉ ዝግለጽ ዘሎ ምሕዝነት እውን ክትገብር ቀኒያ እያ። እንታይ ፅልዋ ክገብር ክእል ምዚ ሕጂ ዝካየድ ዘሎ ኢሎም ድማ ብዙሓት ሰባት ሕቶታት የልዕሉ ነይሮም እዮም። ማለሲ እዚ ሕጂ ንሰምዖ ዘለና እንታይ ለውጢ ከምፅእ ይኽእል ይኸውን እዩ ኣብ ጎኒ ስዑድያ ዝስለፈ ሃገራት ይህልዋ ዶ ኢልና ንጥርጥር ነርና ኢና። ወል መልሲ ናቱ ተሰሚዑ ኣሎ ናይ ሓሶት ምዃኑ። Pakistan, Saudi Arabia and Turkey signed a trilateral defense pact with a lot of fanfare. However, cracks within that crucial alliance have surfaced just within about 24 hours. Even as the Iran-backed Houthis launched that attack on Saudi Arabia, Pakistan stayed away from the battlefield. In fact, Pakistan Army Chief Asim Munir's choice is quite clear. It's also glaring at this point, considering the most
نزي زبلكم زني زي ركب منغو سلسين هجرات استجبره نيتو نيتو عينت ተመሳሳሊ ናይ ኔቶ መርገፂ ዘለዎ ይውን አንቀጻት ዘለዎ ንሓንቲ ዝተገብረ መጥቃዕቲ ንኻልእ ዝተገብረ መጥቃዕቲ ምዃኑን ሰለስቲአን ብሓደ ኮይነን ክምክታ ከም ዝኽእላ ዝገልጽ ሓበሬታ እዩ ነይሩ። ሕቲ ድማ ሓቅኩም ዲኹም ናይ ንሓንቲ እንተሃሪምካ ንሰለስቲአን ሃሪምካ ኣበሉ እቲ ትገብርዎ ዘለኹም ምፍርራም ሓቅነት ኣለዎ ድዩ የብሉን እስኪ ኣነ ክፍትነ ኢልዎም ኣብ ስዑድያ ኣብቲ ቀንዲ ዘገድሶም ዝኾነ ዕንቁናቶም ዝኾነ ናይ ነዳዲ ቦታታት ወሊዑ ገዲፍዎ so who's going to join now? Many have to party the many have to concert the use the right coin is atu. Pakistan the Hatu, Turku the Hatu Blamalo, many Katu, Zatielen, Zatielen. Maniatu Huti, Ataga Bagan Baharna, Babil and Kalukutia Blaka. So let's see, Minalbat, Smem, Zuquinatism stow day, Kujumur and the Harilomna. Okay, at least can down on malady. Untazele, Abzia good Daisia. country was alone Pakistan درو اقراه تيرا كم زلايز نقرزلو ازي سبب معزي بزح زربا بزح ጫው ታፈቲር ቀኒው እስራኤላውያን ውን بعبي فرهيت متوخم زلو زياده مبزحتهم كم زلو زلو انصار اسرائيل مخاني زي شركነት زي ዝባል ዘሎ ንሰለስቲዮም እስራኤል ስጋት ኮይና ስለትስማም ሰለስቲዮም አንጻር እስራኤል እዮም ክጥቀሙሉ ዝኽእሉ ወይ ውን ካብ እስራኤል ክመጾም ዝኽእል ሓደጋ ንምክልኻል ከውን ዝኽእል እምበር አንጻር ኢራን ወይ ውን ሁቲ ዝኾነ ይኹን ስጉምቲ ክወስድ سعوديا مدليت نير حاجز يزبال سعوديا حاجز تدليها تناغرات ግን كم عينت حاجز አንጻር ሁቲ ክገብርዎም ድልውነት ዘለዎም አይመስሉኝም ይዝባል To the agreement, any armed attack against any one of these three countries will be regarded as an attack against them all. Now it's worth noting that despite that similar clause being present in the Pakistan-Saudi Defence Pact signed in September last year, Muni's forces did not join hostilities against Iran. And this says a lot. Remember the Houthis, which declared a maritime blockade of Saudi Arabia? Exactly. Come three word along. Houthi معلتاوي ني حسب ناب جيزان جزء متقعتي قبر كالد ما نموخاز بال نابتي بابيل من دب جزء ناتس أجعي خيط كم زلون. In fact بزح ريبورتي قبر سلزي اللمبر التقينات ناب وشتي يمن وين civil war كم بحدش كبارع كم زغلك كم تاب السودان زلو هذا أبي civil war أبوشتي يمن تجمعيرو خمسلون زغدا كون كم زغل زغمتو سبات هنا لو زلمانتاي زريكا زي شماود مسل من البات أبقى تعلنت فرنات كراي هججن أنصار حوتي زخوني خون سغمتو كسدلو زغل كم زي كونه يدان رزالان did not hold back. Over the weekend itself, the group struck a facility operated by Saudi Arabia's state-owned oil firm in retaliation for the alleged incursions by drones into northwest Yemen. And this facility ስለዚህ እዚ ንሪኦ ዘለና ሓደ እንታይ ሬካ ቀይሕ ባሕሪ ክሳዕ ክንደይ ተነቃፊ እናኾነ ይመፅእ ከም ዘሎን እቲ ጉዳይ ድማ ሕውቲ ዝበሃል መን ከማይ በሃል እዩ ኣብዚ ጉዳይ እዚ ዝቆርበ የለ ዝትንክፈ የለ ኣም ሹር እዚ ኩነታት እዚ ብዙሕ ነገራት ከርእየናን ከስማዓናን ከም ዝኽእል ዋላ እውን እቲ ናይ ቀርኒ አፍሪካ ኣካይዳ ሓንቲ አርቲክል ወፂያላ እዚ ጉዳይ እዚ ንኤርትራ ክሳዕ ክንደይ ኣብ ናይ ዲፕሎማስያዊ ኣብ መስመር ናይ ዲፕሎማሲ ናይ ዓለም መመሊሱ ቦታ ናይ ኤርትራ እናስፍሖ ይመፅእ ከም ዘሎ ሓደ አርቲክል እዚ ካሜሮን ሃትን ዝበሃል ፖስት ገይሩ ነይሩ እንታይ ትብል መሲልኩም ኣብ with the war in the Middle East is Eritrea making a comeback in the diplomatic stage ዝብል ኣርእስቲ ብምሃብ ብኩናት ናይ ማእከላዊ ምብራቅ ኤርትራ ዓብይ ካምባክ ወይ እውን ናብ ምልሶት ትገብር ከም ዘላ ናብዚ ዲፕሎማትያዊ ስቴጅ እናበልዮም ዝነግሩ ሓደ ብሓደ ድማ ነቲ ነጥብታት ይጠቕስዎ ኣብዚ ፅቡቅ ካቨሬጅ እዩ ሓደ ይብልሎ ኣብ ኦክቶበር ኤርትራ ዝሓለፈ ወርሒ 15 ቼር ኮይና ኣብቲ ናይ an Eritrean diplomat will chair the UN Human Rights Council Social Forum ዝበሃል ናይ ኤርትራ ቼር ክትከውን ከም ዝኾነ ጣው ተመፂፃ ካልኣይ new seats secured a seat at the UN Economic and Social Council ዝበሃል ድማ ኩርሲ ከም ዝረኸበት ከም ድማ a vice presidency for the General Assembly ከም ድማ vice presidency ዝበሃል ኣብቲ ናይ General Assembly እውን ከም ዝተመረፀት ዝዝከር ኮይኑ ከምኡውን strategic shift ኢሎም ኣብዚ expert sees this as Asmara ending its 20-year policy of isolation to actively defend its interests ናይ 10 ዓመት መንግስቲ ኤርትራ ደይመ ደይሉ ነፍሱ ከነፅል ይሰርሕ ከም ዝነበረ ገይሮም እዮም ዝገልጽዎ 10 ዓመት ፖሊስ ናይ ንጸላ ተነፂልካ ናይ መንባር ፖሊስ ዝኽተል ዝነበረ መንግስቲ ክመለስ መሪፁ እዮም ዝብሉ ዘሎ ነገር መካ ሙሉ ህይወቶም ኣሲሮም ከነይሮም
بعلو تمريسو أب سربيت زنبر زنبر إلهم كام زعبا خاض زاربهم very funny anyway very sad كان Red Sea geopolitics security hub the Middle East war and the Houthi attacks on global shipping have made Eritrea's coastline strategically vital again. እቲ ናይ ማእከላይ ምብራቅ ኩናት ወሽመጥ ሕርሙዝ ዘሎ ኩነታት ኩሉ ኣብ ልዕሊ ድማ ሑቲ ኣብ ባቤል መንደብ ዝገብሮ ዘሎ ንናይ እትገማግም ናይ ኤርትራ ኣዝዩ ኣገዳሲ ስትራቴጂካዊ ኣገዳስነት ናቱ ጥርዚ ከምዚ ድይብ ገይርዎ ኣሎ እዮም ዝብሎ ዘሎ ባቤል መንደብ tensions around this crucial strait have forced Western powers to reconsider Eritrea's role in maritime security. ስለዚ ብሰንክታ ባቤል መንደብን ከባቢኡን ዘሎ ወጥርን ፀገማትን ምዕራባውያን ሃገራት ጉዳይ ናይ ኤርትራ ወይ እውን ናይ ኤርትራ ተራ ኣብዚ ናይ ድሕነት ናይ መስመር ናይ ንግዲ ናይ ቀይ ባሕሪ ኣገዳስነት ክህልዎ ከም ዝኽእልን ሸለል ክትበሃል ከም ዘይትኽእልን ካልኩሌሽን ናቶም ይእትዎ ኣለዉ ይብልሉ ብቐፂሎም ድማ ዩኤስ ሪኢንጌጅመንት ኣሜሪካ ድማ ምስ ኤርትራ ሓድሽ ፅምዶ ጀሚራ ከም ዘላ ይብልሉ ረጂም ዲያሎግ ስለዚ the US Trump administration has opened diplomatic channels with Asmara Donald Trump محدار Donald Trump ምስ ኤርትራ ዲፕሎማሲያዊ ቻነላት ጀሚሩ ከም ዘሎን carrot and stick ይብልሉ while taking the US maintains talking the US maintains targeted sanctions on officials linked ስለዚ በቲ ሓደ ሰላም ክገብሩ ይደልሎ በቲ ድማ እቲ ገዳ ስቲል ተጠዋቢሎም ከም ዘሎ ይቕፅል ከም ዘሎ ገይሮም እዮም ዛረቡ ዘሎ still very confusing human rights this new UN responsibilities come despite the UN's own special reporter denouncing Eritrea's indefinite national service and arbitrary detentions ስለዚ human rights በሃል ወላ ከአሜሪካ ምስ ኤርትራ ቅፅርት ፍትንተላ እቲ human rights በሃል ካውንስል ግን አንጻር ኤርትራ ተሪር መርገፅን ስቲል ዝኣክል ጭብጥታት ሒዙ ኤርትራ ይኸሳ ከም ዘሎን ኤርትራ ድማ ዝኾነ ለውጢ ከም ዘይገበረትን ይኸትኽሰስ ኣብ ዘላትሉ ግዜ እዮም ዝብሉ ዘሎ contradictions the country is gaining international leadership roles even as its internal rights record remains heavily criticized ኤርትራ ኣብ ዓበይቲ ናይ human rights ኣብ ናይ ሶሻል ኣብዚ ናይ UN ዓበይቲ ኣገደስቲ ቦታታት ይወሃባሉ ወላ እኳ እቲ ጉዳታት ኣብ ኤርትራ ዝኾነ ዘይተቐየረ እናሃለወ ኢሉካ ክሪቲሲዝም ናቶም የቐምጥዎ ኣሎ ማለት እዩ ብሓፈሻ ኩነታት ናይ ቀይ ባሕሪ ዘጋጥም ዘሎ ንኤርትራ ንቕድሚት የምፃእ ከም ዘሎ እዮም ኣብ መወዳእታ ዘስምርሉ ዘሎ ኩሉ እዚ ንሪኦ ዘለና ኩነታት ድማ ኣውሪትካ ደይብካ ኤርትራ ኣብ ኣገዳሲ መድረኽ እያ ዘላ ብኸመይ መንገዲ ካብዚ ትቕፅል እንታይ ትገብር ኔክስት ሙቭ ናታ ኣብኡ ክረአ ዘለዎ እዩ ግን ንኤርትራ ኣገዳሲ መድረኽ ተፈጢሩ ከም ዘሎ ኢና ንርኢ ዘለና ንዓና ኢሎም ዝገብርዎ ዘሎ ወይ እውን ንዓና ኢሉ ዝተፈጠረ ኩነታት የለን ኩነታት ፈጢርዎ ስለ ዘሎ ኣብቲ ቦታኻ ስለ ዘለና ኣገዳስነት ናትና እናዓዘዘ ስለ ዝኸይ ዘሎ ዘጋጥም ዘሎ እምበር ብፍሉይ ንዓና ዝምልከት ጉዳይ እውን ኣይኮነን ኦኬ with that ይቕፅል እቲ ኩነታት ናይዞም ጎረባብትና ናብ ገፅና ክንከይድና ወረስ ጎይንግ ኦን ብወገን ኢትዮጵያ እስከዚያ ናይ ትግራይ ናራና ክንከይድ ሓንቲ መንጆሪኖ ዝበለቶ ነይሩ ብዚ ፕሪቶሪያ ጀሚርና ንሕና ወላ በዓት ሽግር እንተሃለዎ ስምምዕ ፕሪቶሪያ መንግስትና ዘፈረሰ ሰራዊትና ክፈርስ ንቡረይ ነበረ እንቲ ገሊኡ ኣብ ስምምዕ ፕሪቶሪያ ዝተፈረመ ነገር ክትቅበሎ ዝኸብድ እዩ ግን ኣየና ይሐሺልና ደሓን ተመሊስና ናብ ከም ናፍቲ ንቡርና ክንመፅእ ኢና ሕዚ ግን ነቲ ሰላም ንቀበሎ ኢልና ተቐቢልናዮ ንምትግባር እውን ኣብነት ኮይንና ንምስራሕ እውን ብዙሕ ተንቀሳቒስና ኢና ማለት እዩ ይኹን እምበር ንሕና ተረፈና ፖለቲካዊ ኣፈላላይ እውን ብዘተና ፈታሕና ዝጎደለና እውን እናመላእና ክንከይድ ኢና ኢልና ነቲ ከም ውህብቶ እናርአየ ባብኤል መንደብ ክሕልወልኩም ይኽእል እየ እናበለ ይሕልዋ ዶ ይሕልዋን ኣቦይ ዝጊፍለጦ እዚአ እናገበረ ክትዕሞ ከሎ ናብ ኢራን ይኸይድ ክትዕሞ ከሎ ናብ ኤሚሬትስ ይኸይድ ምስኣቶም ተተባይሱ ገንዘብ ተዘይተረኺቡ ናብ ስዑድ ዓረብ ይኸይድ ካብኡ ሓሊፉ ናብ ግብፂ ይኸይድ ወኪል ጥራሕ እዩ ክኾን ዝኽእል ከም ኣጋጣሚ ኮይኑ ግን እዚ ወኪል ጥራሕ ክኾን ዝኽእል ብባህሪኡስ ባዕሉ ክኾን ዘይኽእል ሓይሊ ብቐዳምነት ድማ ካብ ህዝቢ ኤርትራ ተነፀለ ሓይሊ እውን ስለ ዝኾነ ብሓይሊ ብጭቆና ዝነብር ሓይሊ ስለ ዝኾነ ካሊእ ወኪል ይፈጥር ደቂ ሹቕ ስለ ዝኾኑ ዓያሾ ስለ ዝረኽቡ ብትግራይ ካሊእ ወኪል ይፈጥሩ ናይ ወኪል ይፈጥሩ እኒ ደብረፅዮን ናይ ኢሳያስ ወኪል እዮም ኢሳያስ ባዕሉ ናይ ግብፂ ወኪል እዩ እዚኣቶም ድማ ነቲ ውክልና ሒዞም እዮም ዓዲ ከጥፉ ዝፍትኑ ዘለዉ እቶም ዓበይቲ ዓድታት ሕዚ ብዘሎ ናይ ዓለም ኩነታት ኣብ ባብኤል መንደብስ ሁቲ ድዮም ክቋፀርዎ መን እዮም ክቋፀርዎ ዝብል ዓብዪ ጭቕጭቕ ኣብ ዝለዓለሉ እዋን እቶም ናይ ዓለም ዓበይቲ ሓይልታት ኣብዚ ኣብ ዝዋስሉ እዋን
እንኳን ዶ ካብዙ ተነፂልካ ህዝቢ ሒዝካ እውን 2 ሚልዮን ዘይመልእ ወይ 3 ሚልዮን ዘይመልእ ህዝቢ ሒዝካ ምስቶም ዓበይቲ ዓድታት ተዋጊኻ ቁም ነገር ክስራሕ ይትኽእል ስለዚ ኣብዚ ከምዚ ዝመሰለ ጉዳይ ንትግራይ እውን ናብ ኢንሲግኒፊካንት ትኾነሉ መንገዲ እዮም ዝጎትዋ ዘለዉ ናብኡ እዮም ዘእትውዋ ዘለዉ እቲ ጆኖሳይድ ዝፈፀሙ ሳቶም እዮም እቱ ኣብ ትግራይ ተገበረ ውግእ ዋና ዲዛይን ዝገበሩ ሳቶም እዮም ከም ትሪእዎ ዘለኹም ኣቦይ ጥኒኑ ኩሉ ግዜ ከምዚኣ እናበለ ናብ ምንታዩ ክበፅሕ እዩ ዝገይርዋ እኖ ግን እዚኣ እታ መዝሙር ናቱ ዘይትቕየር ዘይትሓስስ ኩሉ ግዜ ኣንጻር ኤርትራ እናሰበኽካ እናተዛረብካን መቕፃል እያ ኮይና ዘላ I don't know this guy መወዳታ ናበይ ክበፅሕ እንታይ ከምፃሉ እዩ ክንዲ ዝፅልኢ ተሰኪምዎ ዝኸይድ ዘሎ ንዓይ ገርመኒ ግን እንተደይ ከብዶ ኮይኑ ተሰኪምዎ ይቐፅል ንዓና ብፍሉይ ዝኸብደና ጉዳይ የብሉን ንዓና ብፍሉይካ ዘሸግረና ጉዳይ የብሉን ንዓይ ኣይከብደንን እንድሕር ኢሉ ተሰኪምዎ ሸንኮለልና በለይ እምበር that's not our problem actually ንሕና በዚ ጉዳይ እዚ ንጭነቐሉ እናሓዝነሉ ምክንያት ክህልወና ይክእልኒ ዶናልድ እሳያ ንዓይ ተዋፅኣኒ ንመንገደይ በዚኣ ገይረ ክኸይድ እዚኣ ትጠቕመኒ ኢሉ እንድሕር ዝኸይድ ኣሎ ሽፋ ግበረልካ ኪ ጥራይ ቀፅል ጥራይና ክንብሎ ንኽእል there is nothing ንሕና ክንብሎ ንኽእል ጠጠው ከነብለሉ ንኽእል መንገዲ ይቐፅል ጥራይ እንታይ መባይ ሲያስ ቃልሲ ነታ ብደገ ኮይኑ ባዕሉ ዝመርሖ ሰሪሑ ገር ተዘይብልካ ኩሉ ይብልካ ስለዚ ዳዊት ካባና ሒሹ ከምቲ ዝበሎ እቲ ናይ ስደት ዕድላት እውን ኣብ ድሓን ግዜ ስለ ዝነበረ ተማሂሩ ቢዝነስ ገይሩ ነዚ ግንባር ይጥውረሎ ክበሃል ይከኣል ማለት እዩ በቃ ይጥውረሎ እንተበልና ምግናን ኣይኮነ ብደገ ብዙሓት ሰባት ሓቱና እዮም ፀብፃብ ሕሳብ ገለ ይብሉና እዮም ኣነ ሓንቲ ነገር ትርዳእኒ ወይ ወሃባይ ክኾን ኣለኒ ወይ ከዓ ናይ ኦዲት በዓል ስልጣን ክኾን ኣለኒ ብዛዕባ ገንዘብ ክዛረብ ተኾይኑ እንድሕር ወዲ ኣባዲ ዝሃቦ ገንዘብ ፀብፃብ ይብል ኣሎ ኮይኑ እኒኦ ኮይኑ ኣለዎ እንደመል ሓስባዕኒ ይሓተኒ ተዋሂቡ እንተኾነ ከ እንታይ ይፈልጥ ከም ትሪእዎ ዘለኹም ሕቶ ናይ ገንዘብን ታሕታትነትን ብዙሕ ትብርሆ ይኮነን ሰብ እዚ ኣይተረድኦን እምበር ቅሳነ ዘይብሉ ሂወት ክነብር እዩ ገንዘብ ሰብ በሊዕካ ውይ ብፍላይ ድማ ኣብ ዘንቢ ተቃውሞ ዘይትውዳእ መዝሙር ወይ ዘይትቕየር መዝሙር እኮ ሕቶ ናይ ገንዘብን ሕቶ ናይ ዘይተኣማንነትን እናተባልካ ኣሜን ድራማ is gonna go forever እዩ ዝብለኩም ኣኼባ ኣብ ኣዲስ ኣበባ ስለምንታይ ኪሮስ ዘይነበረ ኢልኩም ሓቲትኩምሎ እዚኣቶም ጥራይ ኣብ ኣዲስ ኣበባ ዘለዉ ሓደ ብዛይታ ዳዊት ካልኦት ኣብ ደገ ዝቕመጡ እዮም ሃንደበት ግን ሃንደበት ኮል ተገይሩሎም ኣዲስ ኣበባ ወሪዶም ስለምንታይ ኪሮስ ኣብዚ ዘይመፅእ ኪሮስ ኣዲስ ኣበባ እዩ ዘሎ ስለምንታይ ኪሮስ ኣብዚ ዘይነበረ ዝሓተት ነይሩ ደኹ ስለምንታይ ዘይነበረ እዚ ንባዕሎም እዚ ዝገበርዎ ትካላዊ ሰራርሓ የብሉ ሰብ ፈልጦ ዝግበእ ቤት ምኽሪ ፈልጦን እዩ ወከልትና ኣይኮኑ እዚኦም እቶም ወከልትና ንብሎም ቤት ምኽሪ ሰንቢሎም እዮም ንባዕሎም ኣፍልጦ ዝበሃል ይብለዎም ብዛዕባ እዚ ሕጊ ኣሎ ትካል ኣሎ ናብ ዝኾነ ሜድያ ክወፁ ከለዉ ቤት ምኽሪ ክፈልጥ ኣለዎ ክዘራርብሎ ዝኾነ ዓይነት ኣኼባታት ክግበር ከሎ እቲ ቤት ምኽሪ ክፈልጥ ኣለዎ ክዘራርብሎ እቶም ቤት ምኽሪ ንባዕሉ እዚ ጓና እዩ ነዚ ንዕኡ ጓና እዩ እዚ ዝገር ዘሎ ቀይዲ በተኻዊ ከይዳ ነቲ ቤት ምኽሪ እውን ከፀልምዎ ጀሚሮም ኣለዉ ኣብታ ናይ ምሸት ወይ ናይ ንግሆ ብናይ ኤውሮጳ መደበይቲ ከብለልኩም እየ ዳዊት ተፈሪ እንታይ መልእኽቲ ሕልፍሎ ከስማዕኩም እየ ማለት እዩ ሕጂ እዚ ሰብ ኣብዚ ኩሉ ሰብ ማለት ክዛረቡልና ቀኒና ኪሮስ ኣብ ከይዲ ግንባር ካብቶም መስራዕትን ጀማርን ምዃኑ ኩሉ ሰብ ዝፈልጦ እዩ ስለምንታይ ዳ ሕጂ ጃል ኣውፅኦሞ ዘለዎ ኪሮስ እንታይ ይጋጢምዎ ስለምንታይ ኪሮስ ተደጋጋሚ ክልተ ግዜ ኣየ ኣታ ንዓኻትኩም ኣሚኖም ገንዘቦም ዘጥፎ ጥራዮም ዘሕዝኑኒ ተዋስኦ ምዃኑ ኩሉ እኮ ብቐደሞም እንዲፍሉጥ ነይሩ ግን ገንዘቦም ዝተበልዑ መንእሰያት ንኣሽቱ ኣባኹም ተስፋ ዝገበሩ ብነፍሶም እውን ጌገኛታት እንዲዮም ነይሮም ግን እንታይ ይበሃል ኮይኑ ሓደ ግዜ ሲ ጌጋ ይምሃርካ እንዲ ዝበሃል ጌጋ ጥራይና ተስፋ ንገብሮም ብሕጂ እውን ብዙሕ ግዜ ክደጋገም ዝኽእል ፀገም ስለዝኾነ እዚ እቲ ሰብ ካብ ጌጉ ተማሂሩ ካልኣይ ግዜ ከምዚ ጌጋ ንኸይፍፅም ክጥንቃቕ ኣለዎ ጥራይና ንብለኩም ምክንያቱ ከምዚ ዓይነት ንመንእሰይ ክንደይ ግዜ ዘጋጠመ ተደጋጋሚ ፊልም ናይ ህንዲ ወይ እውን ናይ ቱርክ ፊልም ዋላ እንታይ ክንብሎ ኢና እቲ ኩሉ ግዜ እናቐፀለ ዝኸይድ ፊልሚ ካብኡ ፈሊኻ ትሪኦ ኣይኮነን እዚ ጉዳይ እዚ ስለዚ እቲ ክመሃር ዝደሊ ክመሃር ክኽእል ኣለዎ ካብ ሓሊፍና ግን ክንብሎ ንኽእል ነገር የብልናን ብሓፈሻ this is going to be
ኣለሰነቶም ዘይለቦሙ ዝነበሩ ጽቡቕ ዝኾነ ንልቦና ዝኾኖም ምዕራፍ ተኸፊትሎም ኣሎ ጥራይ ክብለኩም ዝኽእል ካብዚ ሓንቲ ካብ ሓደ ካብቶም ኣጸቢቐ ዘድንቆ ዶክተር ናይ ኤርትራ ዶክተር መንግስ ባይሩ ዝመፀት ምሕፅንታ ወይ እውን ሕቶላ ነዛ ሕቶ እዚኣ ኣብ ሶሻል ሚድያ የርእያ ስለዚ invitation to support the development of a cardiac catheterization program ይብሎም dear colleagues I hope this message finds you well we are seeking experienced professionals who may be interested in volunteering their expertise to support the establishment of a new cardiac program so ኣብ ኤርትራ ብዛዕባ እዚ ዓውዲ እዚ ክፉት ዝኾነ ዕድመይ ዝገብር ዘሎ ዶክተር መንግስ ባይሩ ኣብ ኤርትራ ዓበይቲ ነገራት ንህዝቢ ኤርትራ ዝጠቅም ዘሎን ዘገልግል ዘሎን ብዙሕ ኣበርክቶ ዝገብር ዘሎን ኣብነታዊ ምሁር ከምኡ ድማ ዕዉት አንተርፕረነር ምዃኑ እውን ሰሚዐ ኣለኹ ማለት እዩ ኣይሆብ ኣብ ገለ ኣጋጣሚ ተራኺብና ኸ ክንዘራረብ ግን ነዛ ፕሮጀክት ናቱ ነዚያ ናብ ህዝቢ ኤርትራ ብዝሓለይ ስለተባሃልኩ ይኮንኩን ኣብ ሶሻል ሚድያ ስለ ዝረኽዋ ከምዚ ሓሳባት ድማ ግበረለይ ወይ እውን ሓግዘኒ ዘድልየ ይኮነን ባዕሉ ንኽትገብር ዘገድድ ስለ ዝኾነ the project's goals are to establish a sustainable high quality cardiac care service and develop local clinic and technical expertise, advance workforce development, implement international best practices, and improve access to life-saving cardiovascular diagnostics and interventions for the population we serve. ስለዚ እቲ ዕላማ ኣብ ኤርትራ ክግበር ንዝኽእል ናይ ካርዲዮ ናይ ውሽጢ ናይ ልቢ ፀገማት ዝትንክፍ ኣርእስቲ እዩ ስለዚ ኣብዚ ዓውዲ እዚ ትምህርቲ ዘለኩም ተመክሮ ዘለኩም ብእንግሊሽ ዘንብቦ ዘለኹ ድማ እቶም ከምኡ ዘለኩም ስብርግፅ ክርዳእኩም ስለ ዝኽእል እዩ ወይ እውን ነዚያ ጥራይ ቆሪፅኩም ናብ ዝምልከቶም ሰባት ተሰደድኩማ ድማ ንሳ እውን ነፍሳ ዝኸኣለት ሓገዝ እያ እዛ ኣነ ዝገብራ ዘለኹ ዓባይ ሓገዝ ከም ዘይኮነ ፅቡቅ ገይረ ይፈልጥ እየ ግን ነፍሲ ወከፍ ሰብ ዓቕሙ እንተገይሩ እዩ ፅቡቅ ሌላ ዓቕምኻ ግበር ንብለካ የለና ወይ ሌላ ዓቕምኻ ግበር ንብለኩም የለና ዓቕምኻ ወይ እውን ካብቲ ዓቕምኻ ፍርቂ ዓቕምኻ እውን ተሂብካ ፅቡቅ እዩ ክትሕግዝ ተዘይክኢልካ ንከምዚ ዓይነት ሓሳባት ሼር ክትገብር ተኽኢልካ እውን ኢትስ ሳምቲንግ ስለዚ ሰሚዕካ ድማ ንኣብነት ትፈልጦም ዶክተር ቤተሰብካ ገለ እንተለውካ ነዚያ ቅንጥብ ኣቢልካ ውሱድ ኣቢልካ ተሰይድካ ኣሎ you don't have to ask them ከም ዝግበሩ ኢልካ ፀቕጢ ይግበር ኣሎ they know what to do ድሕሪ ምስቲ ኩነታቶም ዝወሃሃድ ኮይኑ ምስቲ ኩነታቶም ዝሰማማዕ ኮይኑ ንሳቶም እውን ሕልና ኣለዎም ክገብርዎ እዩ ጥራይ ሓበሬታ ክበፅሖም ዝኽእለሉ መንገዲ ጥራይ ክንፈጥር ኣለና ኢና ንብል ዘለና So, in addition, we are actively recruiting a full-time interventional ካልድማ ኣብዚ ዓውዲ እዚ ክቁፀር እንደልዮ ዘለና ሰብን ኣለና ይብላ ኣሎ ስለዚ እቲ ኤክስፐርቲስ ብቮለንታሪ ክሰርሑ ዝኽእሉ ዝዕደሙ ኣለው ከምኡ ድማ ፕሮፌሽናል ክቁፀር ዝኽእል ተቆፂሩ ክሰርሕ ዘል to lead and support the clinical development of the program ነቲ clinical development ንዑ ክመርሕ ዝኽእል ሰብ ብገንዘብ ክቁፀር ዝኽእል ይብሉ ኣለው a competitive compensation package is available for suitable qualified candidates. ስለዚ ከምዚ ዓይነት ብቅዓት ዘለዎ ምስ ኣብቲ ዕዳጋ ዘሎ ተወዳዳሪ ደሞዝን ናይ ደሞዝ ፓኬጅ ክህልዎ ከም ዝኾነ ስለዚ ኩሉ ብናፃ ዝግበር ጥራይ ኣይኮነስ ብደሞዙ ተኸፊሉ ክሰርሓሉ ዝኽእል ብገንዘብ ገንዘብ ኣታዊ ጥራይ ኣይኮነ ግን ንህዝቡ ከገልግል ዝኽእል ዓበ ፕሮጀክት ትርጉም ዘለዎ ፕሮጀክት ክመርሕ ዝኽእል ሰብ እንተለውን ይዕደም ኣሎ ባይ ዘ ወይ ኣፍሪካ ጌሾ ስለ ዘለዎ ኣብ ካልእ ግዜ ፀብፃብ ናይ በይኑ ክበኩም እየ ከምኡ ዓይነት ሓሳባት ካብ ብዙሓት ተቐቢለ ኣለኹ ድሕሪ እጂ ናይ ስራሕ ዕድላት ድዩ ናይ ካልእ ዕድላት ድዩ ናይ ቢዝነስ ዕድላት ድዩ ምስ ካልኦት ዝኾነ ክግበር ዝኽእል ብዙሕ ሕቶታት ቀሪብኒ ስለ ዘሎ በብመድረኹ ከቕርበልኩም ክፍትን እየ ምክንያቱ እቶም ስራሕ ክህቡ ዝኽእሉ ዕድላት ዘለዎም ሰባትን ነቲ ዕድላት ክጥቀሙ ዝኽእሉ ሰባትን መራኸቢ ባይታ ብዙሕ ከምዘይፈጠርናን ከምቲ ዝደለ ኣብቲ ዓውድቲ ከምዘይማዕበልናን በሪሂሩለይ ኣሎ ካብቲ ብዙሕ ዝራኸቦ ዘለኹ ኩነታት ስለዚ if you are interested in learning more contributing as a volunteer or exploring the full-time opportunity please contact us ኣበይ ክትረኽቡና ትኽእሉ ይብላ ኣሎ ዶክተር መንግስት ባይሩ ኢልኩም ኣብ ፌስቡክ ክትረኽቦ ትኽእሉ እዛ ፖስት ኣብ ፌስቡክ ስለ ዝነበረት ኣብ ረኺብኩም ክሰድሎም ትኽእሉ ከምዚ ዓይነት ሓሳባት ብፍላይቶም ኣብ ዓውዲ ትምህርቲ ናብ ፅቡቅ ደረጃ ዝበፅሕኩም ኣብ ፅቡቅ ዓውዲ ዘለኹም በበታ ዘለኹም ዓውዲ ሓሳባት ከተንቅሉን ነቲ ሓሳባት ድማ ናብ ሶሻል ሚድያ እውን ከተቕርቦን ትኽእልኩም ኣይነው እቲ ሶሻል ሚድያ ፎቢያ ከም ዘሎ ናብቶም ምሁራት ኮሚኒቲ ምክንያቱ ዘርከበ እምኒ ስለ ዝድርቢ
መፈንፈን ስለ ዝኾነ ሶሻል ሚዲያ ናትና ቱ ሰም ኤክስተንት ብገለ ክፋሉ ዘፈንፍነካ ባህርያ ስለ ዘለዎ አካቡ ክትርሕቕ ዘገድደካ ምክንያት ኣሎ ግን ኢምፓክት ክትገብር ፅልዋን ክትገብር ከዓ ሓደ ግዜ ይሕግዘካ እዩ ናትካ ስራሕ ምስ ከማኸ ዓይነት ክትራኸብ ስለ ዘይትኽእል ወይ ኣብ ሊንክዲን ውን ኣሎ እንዴት ፕላትፎርም ይብሉ ወይም ግን it's not such an interactive እውን ክሪኦ ከለኳነ ኤርትራውያን ፕሮፌሽናልስ ማች ክገብርሉ ዝኽእሉ ፌስቲቫላት እዩ ኣብታት ውን ስፔሻል ኢቨንትስ ከም ዘሎ ይፈልጥ እየ ግን ምሁራት ናትና ከምቲ ዝድለ ኔትወርክት ኮይኖም ዓበይቲ ስራሕ ዝግበረሉ ግዜ ኣብዚ እዋን እዝን ንድሕሪ ሕጅን ዝያዳ ኣብኡ ክንሰርሕ ይግባአና እቶም ምሁራት ዲስቲንጉሽድ ስኮላርስ ዝኾንኩም ድማ ብንቅድሚት ወፂኹም ከምዛ ናይ ዶክተር መንግስቲ ገብራ ዘሎ መፂኹም ሃየባ ሓግዙ ንሕና ኣለና ምሳኹም ሳና ኮይንኩም ሓግዙ ክብልኹም ከለዉ ናትኩም እጃም ክትገብሩ ኣቕምኹም ከይነዓቕኩም ጉልበትኩም ከይበቃቕኩም ክትሕግዙ እንድሕሪ ክኢልኩም ንህዝብኹም ፅቡቕ ነገር ትገብሩ ናይ ሕክምና ፀገማት ናይ ህዝብና ኩሉ ንሪኦ ዘለና ኢና ኣብ ፈቐዱ ደገ ብምኻድ ዘይተኣደነ ገንዘብ ናይ ወፃኢ ሸርፊ ኣብ ደገ ዝጠፍእ ዘሎ ስለዚ ኣብ ዓድና ክሊኒካትን ሕክምናታትን እንድሕሪ ኮይኑ ከምኡ ውን ወላ እውን ኣብቲ ካልእ ሃገራት ኤርትራውያን ኣብ ዘለውሉ ናይ ኤርትራውያን ክሊኒካት ሕክምናታት እንትትግበር እውን እንታይ ምጠቐመ እዚ ገንዘብ ናብ ኤርትራውያን ምሰገረልና ኣይኮነን ድዩ ሓደ ኤርትራዊ ቢዝነስ ፐርሰን እንተትገብሮ እውን እኮ ናብኡ ምሰገረልና ምክንያቱ ንክንደይ ሃገራት ሃብቲብና ከም ዘለና ፅቡቅ ጌርና ኢና ንፈልጥ ስለዚ በዚያ ናይ ሎሚ ኣርእስቲ እውን በዚያ ከብለልኩም እየ ደልየ ነዛ መዝሙር እዚኣ ድማ ናይ መወዳእታ መዛዘሚት ስለ ዝኾነ ናብ መን ስደድዋ ናብ ኩሎም ህፃናት ደቅኹም ስደድዋ they will love it I loved it ስለዚ ላይክ ግበሩ ሸር ግበሩ ርእይቶኹምን ሓሳብኩም ግደፉ thank you very much በዚያ ጌርና ኣውልዶ ተኽሊ ኮስካ ስትደሊ ኣቕፅልታ ክልምልም ክትከውን መፅለሊት ኣነ ውን ከም ኣየ ናብ ኣየ ዝደሊ كمهر كمرامر مثل يمثل أنا يزهنتا هنتا ناي هاجر تغسي ود تغسي أي تسمعوني بعن بابا سلام سلام بلوني